سلام تنا ببزلكم ويبتحم كبرات تلتي تقرأ سري ميديا وانا قدسن حبريتات انه بفلما ارأس تزينا هذا عبيت قال تقرأ سراح او كبل كم زغل افليتهم 4 أمرارحة تقرأ نشم قلنا يعنق فلو تباهلهم فدرال منقسي عب تقرأي آتيو حق كخبر قديتو ايو كتبل ويزرو كيري إبراهيم تزاريبان بلسقنا زدالو مشتراو سند شوليخو واتيوم بوليتيكينيا أبرها دستا مكاتعي مدر غيروم نلومين ايديو من كالوتن زيناتات حزنا لكم لنا لايك شير سبسكرايب مقبار جمرو نبتي فلاماي زينانا كنسقرم بسنكي حصرة نرادي كاب هاندوتاون اغد دادي مخنيات زلوهم تحكم توصاي كالي مدبنيا قلقالوت كب اي كالكونيلو ريفرال هوسبيتال عايدر بالتحبابارينت حدا امباسادر حبرة اوروبا مونغو فيدرال منغسنا مراح حوحاتن جيجا من محدار نستجمرم تسفاز تقبرلو مشتراو دردر بأربعة والقصبات كبير فتنا كما زقطمو اما خاري ميدان ركب حزبن جنرال تادسه زغونه داويت كبده غليصوم نز خيدي ناي متعن اف تغباراتي سور حكم زلو استاوس دما غيتاچو اسفا مغبي حيله ودم بيتي ود مدنن موخانم اورام باطايمس غليصوم زي اندحر تعانا عيفو حلفنت زوصلو زوم بشموم طويسو زصوع ممرار حكم زخونو حزب كفلطن نزمت زخونه يخون صقم تحتتي كم زخونون وسيخو حبيرلوم يخونم بر ابز غداي حبريتا زحاتتنا يوم بوغن حوحات زلو امرار حيخون ابالات داويت كبده كمزي عينت اجنداتاتنا فطره مدن غار زفطر سب موخانيوم تزاريبو منام مدرخ متخاب اجندا بديس هواخ كايدي تبايلو كوميشن هاغراو مخكر ኢትዮጵያ تماري نغازيطኛታት بزعبا ጉዳይ ትግራይ መልክቶ አበዛቦ ጋዜጣው መግለጽ ከም ዘፍለጦም በብርግ ሀገር ምትخاب አጀንዳ ለዕለ 93 ሚታዊ ዝተወገነ እንትኾን ኣብ ትግራይ ግን ብሰንግስ ተፈራለዩ ምኽንያታት ዛጊድ ከካይደ ከአለን ኢሉም ኣብ ትግራይ ንኽካይድ ካብ ግዜ ነበር ፕሬዝዳንት ጌታቸው ረዳ ጀሚሩ ክሳብ መሪሕነት ፕሬዝዳንት ታደሰ ወረደ أمغالنا الديسابان ودبات بوليتيكا سيفيكن سيفيل محبراتن ودابتات غازيطنياتات نتفت محبراو ميديان صعنتو فترتي مراحت هيمانتن عبيت عدن زتساعد فلم لإسرائيل كلتن مدرخ قدم متخاب أجندا استخايدو مخانم وانا كوميشنر بروفيسور مسفن رأيا غليصوم وسيخو أبا تقرأي مزازم مدرخ متخاب أجندا خكايد كم زي كالن تقرأي زغل لحقراو مخكر كوميشن عود كخون سلا زي خلن كابا تقرأي كمون كابدي سابام كالوت كابتاتن إثيوبيا زنبورو تقارو زتساتف اللو كاب 23 كساب علت 25 مقابيت كلتشن 18 عام تمرت أبدي سابا كم زكايد علاو غير لهم أب كل الأمحرة مرزا مكياد أي كالن تبايلو فانو قدم كبل مرزا نخي كايد نايمتن قطع مجلس محاوز ذكريو يوهنمر لعلوة مرار حبل تقنا كمرز لما بزتحاري وبوتاتات كما زمدو يوتا قريت ظلهم كنحلفهم زقننا شعون مسبرين حلفنا فانو مجلس أوصي له مرزا نا إيجيبيا ناي جربا مرزا خمزول أبي حمر بعلو ناي جربا أيو حزبنا جوكونا حزبنا جفجف مرزا زبهال يلن أمحرنا جفجفكا مرصا ومحرا خلل كايد يخلن لذي جنرالات عجب تحيزو مرصا ولا انتله ازم ناي مچور بار كيدي كتسرحو استرخبكم ناي محرا تولرتي ويليكم نسلست اكلات متنقق تقريبا يروفانو ناي مجمريا متنققتا نابي احمد بعليو بزخون يكون منقدي اب كالي اختقلت تخيلي خان تزي تقلد يحيش كن كتقلد تخيلي خان نسوم بعلم يملسو أو محرا خلل جن فان نسك عزل لغت كل ريت خلنا زول متنقق تانيرو سقوم تخن وصلينا زول متنقق تانيرو كلاي ن تساتفتي أفت مرت أخن تساتفينا نزولا بارت تاتون أو محرا خلل مسينا خن ودادرينا أنت لكم سقوم تخن نوصد أقدمنا نفلت لنا مسولة ساتمون تمال زقربنا يو تستوسن تخنكا توم عبيتي يزبها الحزي بنا محرا بوليتيكا تمسجن تورنهون أفتو ولد اللي خبابي كي ولادر حزنا بحر دار مصيلو
አረጋ ከበደ ባዕሉት ፕሬዚዳንቱን ኣብ ባህር ዳር ይወዳደር ይልሎ አገኘው ተሻገሩን ኣብ ጎንደር ይወዳደር ይልሎ ኣብ ወረዳታት ውፅእ ኢለን ካብዘን ከተማታት ውፅእ ዝበላ ወረዳታት እዮም ዝወዳደሩ ነይሮም ቅድሚ ሕዚ ተወለድለን ወረዳ ማለት እዩ ሕዚ ግን ብናይ ፋኖ መጠንቀቕታ ምክንያት ኣትዮም ኣለዉ ናብ ማእኸል ከተማ ሓልፍቲ ብልጽግና ድማ ብፋኖ ተማሪኾም ኣለዉ መረፃ ንምክያድ ኣብ ዝውገኑ ከይድታት ንምስላጥ ናብቲ ክልል ዝኸዱ ኣመራርሓ ብልጽግና ብፋኖ ተታሒዞም መረፃ ኣብ ሰዓት ክካየድ ልክዕ ኣይኮነን ክብሉ ተዛሪቦም ኣለዉ እዚኣ ጥሒሶም ዝኸዱ ሰባት ተረኺቦም ሕዚ ዕላው ዝኾነ ስጉምቲ ምውሳድ ጀሚሩ ኣሎ ነቲ ሓደ ማሪኹ ወሲድዎ ኣሎ ንገሊኦም ግን ቀጥቂጡ ገዲፍዎም ኣሎ ባይዘወይ ብዱላ እዮም ቀጥቂጦሞም ኣትሊስት ኣይንደግምን እስካዕ ዝብሉ ብዱላ እዮም ቀጥቂጦሞም ድሕሪ ሕዚ እንተመፂኹም እዚአን ክትግብሩ እንተረኺብናኩም ግን ወይለየኹም ሂወትኩም ኢኹም ትፋረዱ ዘለኹም ኢሎም እዮም ገሊፆምሎም ነቲ ሓደ ግን ሒዞሞስ ቀጥቂጦም ሰደሞስ ሞይሱ ክዕድል ምስ ተረኸበ ሒዞሞ ኸይዶም ሕዚ የለፋልፍዎ ኣለዉ ላለሁ የልማሚ ከተማና መሰረተ ልማት የአገልግሎት እዚ ፋኖ ሒዞሞ ኸይዶም ማለት እዩ ንስማዓዮ ስሜ ደረጃ ያለው ባላለሁ የልማሚ ከተማና መሰረተ ልማት የአገልግሎት አሰጣጥ ቡድን መሪ ነኝ ሲቀጥል የ02 ምክትል አፈ ጉባኤ ነኝ ምርጫ እንዳስፈጽም ያው ተመድቤ ከካቢኔ ጋራ ስንቀሳቀስ ቤት ለቤት እያስገደን እያስወጣን ምርጫ ካርድ እንዲወስዱ አድርገናል ነገር ግን ምርጫው ተገቢና ፍትሃዊ አይደለም ምክንያቱም በጦርነት አውድማ ውስጥ እያለን አማራ ክልል ሰላም ያጣበት የጦርነት አውድማ የሆነ ስለሆነ ምርጫው ለማስፈጸም ተገቢ አይደለም ነገር ግን መንግስት የራሱን ስልጣን ለማራዘም ሲባል ምርጫ እንዲካሄድለት የሚያደርገው እንቅስቃሴ ደሞዝ ሰራሕተኛ መንግስቲ ክኽፈል ከም ዝተወሰነ ክሕበር ቀኒ እዩ እዚ ብፃዕሪ ውድብ ወለዶ ትግራይ ምዃኑ እቲ ውድብ ገሊጹ ነይሩ እዩ ይኹን እምበር እዚ ሓቅነት የብሉን እኳ ዳስ ናይ ፌደራል ሚድያታት ፕሬዚደንት ጊዜያዊ ምምሕዳር ትግራይ ጀነራል ታደሰ ወረደ ምስ ገንዘብ ሚኒስተር ብምልዛብ ከም ዝፈትሕዎ ይዛረቡ ውድብ ወለዶ ትግራይ ኣነ ፈቲሕዮ ዝበሎ ሓበሬታ ሓሶቱ ምዃኑ እውን እዮም ዝገልጹ ሙዝ ጉዳይ ዝተኣሳሰረ ድማ ኣይተ ኣብርሃ ደስታ ድጎማ እምበር በጀት ካብ ፌደራል ኣይልቀቕን ኢሉ ፖለቲከኛ ኣብርሃ ደስታ ብዛዕባ ክልል ትግራይ ዘሎ ምስሓብ በጀት ምዝምልከት ኣብ ዝሃቦ ምካትዕ መብሪ ብመሰረት ፌደራላዊ ስርዓት ደሞዝ መምህራን ሰራሕተኛታትን ክልል ክኸፍል ዘሎ ካብ በጀት ትኽልል እምበር ካብ ፌደራል መንግስቲ ከም ዘይኮነ ገሊጹ كما قالوا فدرال منقسي دموز ناي مخفر قديتا زلو نسراحتنياتات ناي قزا رأسو أبياتو عيو طرحيوم كللات كاب فدرال منقسي زرخبو دوغو مامبر بجت كم زي كونا زي تقاسا آيتا برهادستا تدوغو ماون كم مسل زي كوناس كم دقف كرا كم زرلو ملاخيتوم تغلل بجتو انتو توديون توساق جنزف دقاف انترين تحطو بدردر بطبو اتا حزان كي قرب زلو فولي عدل مبر ناي مسل حطو كم زي كونا عبريلو زد ما بوغن مراحتي تقراي استفلالي اكالاتن بجتي اللغ بزبل زقربو زلو قريتاتاتن ناي تقاومو حطوتاتن كاب حقاو السرار حان سرعات مدبا بجتن አንጻር ክረአ ከሎ ዝተጋገዩ ምዃኖም ዘመላኽት ይዝብል መካትዕ ዝኾነ ሓበሬታ ኣካፊሉሎም بوغن ኢትዮጵያ ካብ ዘለው ነጠፍቲ ማሕበራዊ ሚድያ ኣብ ምዕራብ ትግራይ ዘለው ሓደሽቲ ሰፈርቲ ኣምሓራ ለቂቆም ክወፁ ይግባእ ምዕራብ ትግራይ ናይ ትግራይ ክብሉ ተሰሚዖም ምዕራብ ትግራይ ላይ ወስዳችሁ ያሰፈራችሁት በወቅታዊ ፖለቲካ አስክራችሁ ባንዲራ ይዞ ወጥቶ የሰውን መሬት የኔ ነው ብሎ እንዲሰለፍ ያደረጋችሁት ህዝብ ላይ ወልቃይት ሁመራ የተለያዩ የትግራይ ግዛቶች ላይ ከጎንደር ከጎጃም እየወሰዳችሁ አስፍራችሁ እውነቴን ነው የምላችሁ ነገ የሚመጣው ነው የምናገረው ራሳችሁ አንድ ነገር ታረጉታላችሁ ህዋትን ባለም አቀፉ ማህበረሰብ ለመክሰስ ተደምስሳል ሐሳብ የላችሁ ሐሳብ አታዳምጡ መሳደብ ብቻ ትልቅ ያልወለዳችሁ ትልቅ መሆን የተሳናችሁ ጦርነት አንተንም ያንንም ሁሉንም ነው የሚጎዳው ማንንም አያስተርፍም ብለን ስንናገር ጁንታ
በግልጽ ቋንቋ እኮ ነው። ማንም ይከባ ማንም ይደሰት አያገባኝም። በግልጽ ቋንቋ ትግራዋያንን ካጣላናቸው ወደኛ እንዳይመጡ እናገራቸው፣ ግን ሄደን አንምታቸው መልስ ይሰጡናል ብዬ ስናገር ነበር። ሲጀመር ፌዴራሊዝም አለመደራረስ ኦሮሚያን ሄጄ አስተዳድራለሁ አለ ማለት ፌዴራሊዝም ሲጀመር ጦርነቱ ከመነሳቱ በፊት ወደ ትግራይ የሄዱ የትግራይ ልጆች አመራሮች እዛ ተኪዶ መነካት የለባቸው። ፌደራል መንግስት ያበ ትግራይ አትዩ ሕግ ከኸብር ግዴቱ እዩ ክትብል ወይዘሮ ኬርያ ኢብራሂም ተዛሪባ ናይ ትግራይ መሬት ናይ ኢትዮጵያ አካል እዩ ዝበለት ኬርያ ኢብራሂም ህወሓት ሕግና ተሓሰ መንበር ስልጣን መሓዝነ ይኽእልን ስለዚ ፌደራል መንግስቲ ሕግ ከኽብር ኣለዎ ኢላ بوغن حلفت بلصقنا مكلاكيا ناب تግራይ ንምእታው ኣብ ምርዳእ ከም ዝወጽሑ ምሕባርና ዝዝከር እዩ። ሓሙሽተ ፖለቲካ ውድባት ትግራይን ወታደራዊ ኣዘዝቲ ሓራ መሬትን ዝሓዘ ሓዱሽ ቤት ምኽሪ ተጣይሹ ተባሂሉ እዚ ብወገን ፕሮፓጋንዲስታት ብልጽግና ዝመጽእ ዘሎ ሓሳብ እዚ ቤት ምኽሪ ኣብ ዝሓጸረ እዋን ስልጣን ክልል ትግራይ ንምርካብ ይዳለሎ ዝብል ሓበሬታ ወጽሎም እትሕዘሎ ጊዜያዊ ምምሕዳር ናይ ስልጣን ጊዜኡ ንምፍጻም ክልተ ሰሙን ምትራፉ ዝፍለጥ እዩ። ይኹን እምበር ኣብዚ ግልጽ ዘይኮነ ሓበሬታታት ናይ ቅሬታ ሕቶታት ተላዒሎም ኣለዉ። እዚ ንውዕሊ ፕሪቶርያ ሓደጋ እዩ ዝብል ተቃውሞታት ድማ ይበጽሑ ኣሎም። ህወሓት ምስ ፌደራል ዝተፈራረመ ውዕሊ ክሳብ ሃገራዊ መረፃ ክልቲኦም ኣካላት ጊዜያዊ ምምሕዳር የጣይሹ እዩ ዝብል ሃገራዊ መረፃ ዘይተኻየደ እዚ ዝበሃል ቤት ምኽሪ ፕሪቶርያ ኣፍሪሱ ድዩ ጊዜያዊ ምምሕዳር ዝኾን ዋላስ ካልእ መስርሕ ኣሎ ዝብል መካትዑ ጉዳይ ፈጢሩሎም ንምንታይ ሓሙሽተ ፖለቲካዊ ውድባት ጥራሕ ይሳተፋ ዝብል እውን ሓደ መከራኸሪ ጉዳይ እዩ። ብስሩኸ ናይ ተሓድሽ ቤት ምኽሪ ኣባል ንምዃን እንታይ ዓይነት ረቑሑታት ከተማደዩ ትፅቢት ዝግበር ዝብል ምድንጋር ዝፈጠረ ሓበሬታ ኮይኑሎም ውድብ ብልጽግና ንሕወሓት ፋኖን ሻዕብያን ኣብ ልዕሊ ውድቡ ናይ ህልውና ሓደጋ ከንጸላሎ ምግባሮም ዘመላኽት ምስጢራዊ ሰነድ ልሒቖም السند ኣብ ኢትዮጵያን ጎረቤት ሃገር ሱዳን ዘሎ ኣሰላልፋን ቀጻላ አንፈት ቃልሲ ብልጽግናን ዘርኢ ሰነድ ኮይኑ ተራኺቡሎም ብልጽግና ካብ ናይ ዓወት ብራኸ ናብ ናይ ህልውና ስጋት ወሪድና ኣለና ዝብል ገምጋም ከም ዝገምገሙን ተፈሊጦም ውጽኢት ውሽጣዊ ዕጾ ዋዕላኦም ዘርኢ ሰነዳት ድማ بمشتر شهولي خواتيلو ابتي زقمطو ناي ممايط سند قدماي صلايلو زقمطو حوحاتن بوليتيكا وتادراون ليك تግራይ مخانون طاقيسلون زلي خواتي زلو مشتراو سند حدش حبريتا انتليو كنا اورولكم مخانا بزغاطام زي كنገልጽ نفاتوم فلفل صقما تግራይ ابوشت زلو محدران سرعت بارنتني كبل حدا كونيرل ኢትዮጵያ ተዛሪቦም ጋዜጣ ፕላስ ኣብ ትግራይ ዘሎ ኩሉ መድያው ጸገም መበገሲው ካብ ደገዘ ይኮነስ ኣብ ውሽጢ ዘሎ ናይ ምሕደራ ጸገምን ህዝቢ ንባርነት ኢድሂቦ በመንባሩኒ ክብል ገብረ ዋህድ ኃይሉ ዝተባሃለ ትግራዋይ ኮኔሬል ገሊጾም ኮኔሬል ገብረ ዋህድ ምስ ጋዜጣ ወጋሕታ ኣብ ዝገበረ ጻንሒት ተጋሩ ቀድመ ምስ ካልኦት ምትሕራቆም ምስ ገዛ ርእሶም ክዕረቑ ይግባእ فلفل كلهم صقمات توما بسلطان تقميطم زلو مراحتيوم يلوم كونيريل ገብረ ዋህድ እትልሂቅ መንእሰይን ገባርን ግን ነዚ ብድሆዝ ይሰጊሩ ያአኽለና ክብለሎ ይሉ ኮኔሬል ገብረ ዋህድ ኣብ ዝሕዘዋን ቢልዮናት ቅርሺ ዝወነኑ ውህዳት ፖለቲከኛታትን አዘዚ ዕጥዋትን ኣብ ዘለውለዋን በአሽሓ ዝቁፀሩ ዜጋታት ብሰንኪ ጥሜት ይሞትሎ ይስደድሎ ክብል ገሊጾም إيران غرور عالم عاصيا إيران مصابو هرمز ملو بملو كم زعاصو تفليتا هرمز ملو بملو كم زعاصو قدم دقائق ز انديبندنت صبصمونيريوم مس امريكا دردر كجمر كم زخل زحبر صبصبات اب زرايل زلو وانيم زي كم زنالو منستر فتح امريكا زسنبل حبريتا بحل اوصيلهم مس منغست إيران طبو ركب كم زلو زنغرلو عندلا تبايلو زفلت قجلا حكرات إيران نولقاو إيميل أكاونت دايركتور FBI سيروم آجملوم اتنوش تاود حنة أمريكا بطبق زحلن نتهاجر كاب سايبر مدقعتي زكلاغلن حلافي ساتتا لومينا يقزار وصولقاو مشتر الملغتن أب إيد كاروت وديقلهم زفت أما بحايل ساتا أمريكا عبي خطع العيو طرح زي كونت بزح زقرم كونتات فاتير لهم ስለዚህ ኣብ ውልቃዊ ኢሜል ላዕለዋይ ሓላፊ ጸጥታ ሃገር እንታይ ዓይነት ምሽጥርን ወሳኒ ሓበሬታን ክርከብ ይኽእል ዕላው ይኮነን
ሓይሊ ኣየር ኣሜሪካ ኣብ መሬት ወሪዶም ክዋግኡ ይዳለወሎ ተባሂሉ ኣሜሪካ ኣብ ልዕሊ ኢራን ተወሳኺ ወታደራዊ ስጉምቲ ኣብ ተወስደሉ ዘላ እዋን ኣስታት 2,000 ኣባላት ኣየር ወለድ ሰራዊት ካብ ክፍለ ሰራዊት 82 ሓይሊ ኣየር ናብ ወሽመጥ ዓረብ ተዋፊሮም ከም ዘለው ጸብጸባት ዘቴሌግራፍ ይሕብሩ እዚ መውፋር እቲ ኣሜሪካን እስራኤልን ብ28 ለካቲት ዝጀመሩ መጥቃዕቲ ኣየር ስዒቡ ዝቕጽል ዘሎ ወጥሪ ዝውሰድ ዘሎ ስጉምቲ ኮይኑ ንዋሽንግተን ብዙሕ ወታደራዊ ኣማራጽታት ንምሃብ ዝዓለመ እዩ ተባሂሉ እቶም ኣብ ውሽጢ 24 ሰዓታት ክዋፈሩ ከም ዝኾኑ ዝንገር ኣየር ወለድ ሰራዊት ከም ዕርፎ ነፈርቲ ወደባትን ኣገደስቲ ዝኾኑ ማሕበራት መሰረተ ልምዓትን ዝኣመሰሉ ስትራቴጂካዊ ቦታታት ክቆጻጸሩ ወይ ድማ በቲ ጸባኢ ሃዋህው ልዑል ሓደጋ ዘለዎ ወራር ከካይዱ ዕማም ክወሃቦም ከም ዝኽእል ተገሊጹሎም ወታደራዊ ተንተንቲ እዛ መሬት ዝግበር ተሳትፎ ኪኖ ስርሒታት ኣየር ኣብቲ ግጭት ርኡይ ለውጢ ከምፅን ቀጥታዊ ምግጣም ከስዕብን ከም ዝኽእል ይሕብሩ ኣለዉ ኩናት ኣሜሪካን እስራኤልን ኢራንን ካብ ዝጅመር ወርሒ ኣቁፂሩ ኣሎ ክቡራት ተኸታተልትና ንሰዓት ዝሓዝናዮም ዜናታት ነዞም ተኸታተልኩሞም ይመስሉ ነይሮም በአቀራረባን ትሕዝቶናን ተፈትዩምና ሰብስክራይብ በመግባር ሕለፉ ሰላም ለህዝብ ትግራይ ሰላም ለኩሉ ወዲ ሰብ